ኮማዊ ዳሳት ናጽነት ህዝቢ ሓበኑን ክብረቱን ዘንጸባረቀሉ መድረኽ እዮም ነበርቲ ከተማ ባረንቱ ኣብ ዝሃቦ ርእይቶ ብምኽንያት በዓል ናጽነት ዝተኸልዎ ዳሳት ኣብ ምድራዕ ጥምረቶም ልዑል ኣስተዋጽኦ ከም ዘለዎ ሓቢሮም ወኪል ኤሪና ኣብ ዞባ ጋሽ ባርካ ኣካል መብራህቱ ዘዳለዎ ጸብጻብ ኣሎ ኤርሳ ተስፋ ማርያም ከተቕርበያ ነበርቲ ከተማ ባረንቱ ብምሕዳር ከባቢኦም ተወዲቦም ዝተኸልዎ ኮማው ዳሳት ክብርታት ናጽነት ክዕቁቡን ንናጽነት ዝወለደን ዝዓቀበን ሓድነት ምትራርን ዝሕግዝ መድረኽ ከም ዝኾነ ንኤሪና ብዝሃቦ ሓበሬታ ኣረጋጊጾም ተቐማጦም ምሕዳር ከባቢ ቢያራ ኣቶ ነጋ ታረቀን ወይዘሮ ኣርጉማ ሳልሕና ብዝሃቦ ርእይቶም ብኸቢድ መስዋዕቲ ዝተጨበጠት ናጽነት ብዝለዓለ ድምቀት ክጽምብልዋ ከለዉ ዝፈጥረሎም ባታ ልዑል ምዃኑ ብምጥቃስ ኮማው ዳሳት ሲኒቶምን ሓድነቶምን ክድርዑ ባይታ ከም ዝፈጠረሎም ኣብርሂዮም ኣብ ከተማ ባረንቱ ንኣስታት 10 ዓመታት ብሙያ መምህርና ዘገልገለት ህንዳዊት ሱሬካ ቺታምባር ቦገና ህዝቢ ኤርትራ ናጽነቱን ምጽምባል ዝገብሮ በዓላት ኣዝዩ ከም ዝመሰጣን ወትሩ ብልዑል ተገዳስነት ከም እትካፈልን ሓቢራ ተቐማጦም ምሕዳር ከባቢ ሰላም ኣቶ አቡበከር ኢብራሂምን ወይዘሮ ገነት ተክለ ሚካኤል ድማ ናጽነት ንህዝቢ ኤርትራ ዘውዲ ክብረትን ህያው ስዋዕትን ከም ዝኾነት ብምሕባር ጽምብል ናጽነት ወትሩ እናማዕረገ ከም ዝኸይድ ጽኑዕ እምነቶም ገሊጾም ኣቶ ገብረ ብርሃን ይሕደጎን ወይዘሮ ድዋራ ሓሰንን ቦገኖም ናጽነት ብስራሕ ንምኹላዕ ህዝቢ ድሉ ከም ዘሎም ዘቐርበ ምርኢት ካርኒቫል ድማ ነዘ ነጽር ምዃኑ ብምልካት ብፍላይ ኮማው ዳሳት ናጽነት ዝያዳ ዘተሓቋቕፍን ፍረ ናጽነት ክሳብ ክንደይ ምቁር ምዃኑ ብግብሪ ዝረኣዩ ከም ዝኾነ ረድዮም